بيحوات يابزلهم وسلام كتلو لي تسفاي كبر أبزي أخاني 4 زتفلاليا مجدي كنقرأكم يدلي كنت انقلن زلنا سرقتي زتقوم لهم زلو أبز قربا جزي حدش سفتر ومالتيو بزعبا كوئا كود بكوئا كود يوم زدنا قروخا مالتيو كوئا كود انتاي مالتيو تحريلنا كمزي بموبايل ناتكا خمت تسألو مش مسألكا خان قطع ناب حد ويب سايت يحبركا ويب سايت حدش يخفت او خا زن قبر يبلكا مالتيو بحصيرو ويدما اتي كستخاني باركود كاز بحالالو باركود كمان كوم او قصرح يخلي كن مبزحتو غزي كو اي كوديو اب كم زتقوملو غني ما ساسلتناتو خستاي مالتيو كو اي كود نحركم خوينو ابتي انترنت فتشون انت خمس مسل بخلتي قانقا حدا بانجليش وي بجرمن مالتيو الورا حجي حدش هم تصمو زلو كابز قربا عمتاتيو حدش بحلفة اب مونيك اند حجي خابز قربا غزي كولن ببزح السبات مالتيو بخمزي تشجيرو مالو انتايم زقبروخا كمزي زخونة ورقت اب علم كريبتو كورنسي ازي زفتسم زكواب نبوزحات كابانا I think فناني خون ناي كريبتو كورنسي قرب أفلوت أخلو وكالو متان كتلاليو انتاي خمس خونة خمان سوزي انت رخيب كاي خمان انت حرافلوت أو زي بالكا اي تفلتني خانتاي مالو تخمس خونة اتساب أفلوت أو زلو وغن كرد أو يخيليو بزي نيشتي أب قوما تأثيرا زلا ورقة تركب يا بالعلخ أتريقها التكوئة كود حجي سخاخا أني curious كوين كات خفتو مالتيو اتي ورقة اتي أمسكفت كاخا انتاي رئيكا اتي كوئة كود ناي بيتكوين مخانونا أبنت ناي زخونة كريبتو كورنسي ناي بيتكوين نبلو أبز حجي مبزحتو كزي خمان ناي بيتكوين يمزدو قومو حجي أبتي اتي كوئة كود مسكفت كايا أب حد خمو خا مسو خا ات public key allo public key مالت خا اتي ناتكا كم ناي بانك كونتو نوما بانك اكاونت نمبر مالتيو مسو خا ات private key خا انا ناتكا ناي ولق خاطراي مخفتي مفتح مالتيو اتي اقصري تدليكا سو خمان مسؤولو سلازسني كله كتكفتو تخليخا اتكو اير كود مس سأل كايو خاني خاطر فلت مالتي كم ندحر فتش كايو شعون تايريكا نابنت 100 الشح كم زلواتي والت زي احجي بيبر والت يتبهال كا بيبر والت مالت اب ورقه زتتصحف يا ገንዘብ አቀሚጣ ዘላ ፔፐር ዋሌት ይዝባል ሕጂ ትሰብ እንድሕር ፈሊጥዎ እንታይ ከም ዝኾነ እዚ ደኣኒ ገንዘብ ማለት እዩ ከምዚ ፖርትሞኔ ትረክብ ዘለኻ ፖርትፎሊዮ ብምሉእ ትረክብ ዘለኻ ማለት እዩ ተረዲኹምኒ ግን ንሳቶም ኣብ ወረቐት ገይሮሞ መታን ኤኒ ታይም እቲ ናቶም ቢትኮይን እቲ ቁፅርታት ኩሉ ኣብ ሓደ ኣለዎም ማለት እዩ እቲ ናቶም ፓስወርድ ማለት እዩ እቲ ፕራይቬት ኪ እቲ ፓብሊክ ኪ ኩሉ ብሓንሳብ سو حجي تي برايفت كي سلازلكا خد كفتات خليخا تي يا جهايم نوما تي ناتكا نايولكخا قصر تراي مالتيو اسو مسكفت كايو شعوو 100 شحالو ت 100 شعوو نابناتكا بانك اكاونت كتحلفو تخيل وين ناب كال كوين بيس اندحر كال اكاونت ناي بيتكوين لكا ناب كال كتحلفو تخيليخا مالتيو كم ناتكا غنزب هجي تسب مسرعايو ومئتشح رخيبة مالتيو قاليلو يحقوس تي أمئتشح ترخبان تحدريخا كن سلسة خمئتي كستاي إزي transaction cost كتكفل على كايلو وسلسة خمئتي دا ولا حدا مئتشح نتحري ركب كوينس سلسة شح نتاع اللويلكا سلسة شح شعو تخفلو مالتي تي سلسة شح كن كابتي مئتشح توهابو يكون زوستو كابنات كابانك اكاونتي حدخا أو أخاني كله تنات كابانك ديتيلز تنات كا قصري ناي بانك ديو قال كله أو شمكا قال كله اختحاد قال له مالكا متان تجنزب كا أخوستو سلازي أفكر كله مالكا نبنات كبانك كأتو جنزبهم كوستو تي زود خازلو متان نتين مئتشح كترخبن مالتيو سلازي انت حر سلسة شح خفيف كلام سني 9 شعات تنشح جنا على مالتيو سلازي أجد شكانيو سخاخ أخهم ومسكبر كشعو تجنزب يوستو كله مسود أخايا es ist ein Fehler aufgetreten, also Error, gelle abinallo gelle isabel shoti screen natka
ጌጋ ተፈጺሙ ገለ እዩ ዝብለካ ጌጋ ተፈጺሙ እንዳበለ ግን ከዓ እቲ ገንዘብ ካብ ናትካ ኣካውንት ይወስደሎ ስለዚ እስኻ ድሓር እዩ ዝርዳእካ እቲ ገንዘብ ከይዱ እቲ ያ 100,000 ግን ኣይሰዱልካን ኣለዉ ኣሎራ ወላ ሓደ ኣይረኸብካን ኣለኻ 3,000 ግን ጠፊአን ኣለዋ ቀልጢፍካ ክትመልክት ኣለካ ንፖሊስ ድዩ ንናትካ ባንክ ጠጦ ከብልዎ ወይ ክመልስዎ እንተኽኢሎም ግን ክትመልሶ ብዙሕ ግዜ ከቢድ እዩ ኣብ ከምዚኢታት ግን ቀልጢፍካ ከዓ ክትሓትት ኣለካ ክትብሎ ትኽእል ኢኻ ሶ ከምኡ ክትፍጸም እኳ ብሓቂ ሓይሽ እቲ ዕድል ታሕቲ እዩ ማለትስ ኣብ ኩሉ ከምኡ ኣቐሚጦም ኣለዉ እንዶ ፈሊጦም እቲኦም ሰረቕቲ ግን ያ ትሰብ ከዓ ኸለልዮ ኣለዎ ክርድኦ ኣለዎ እንታይ ከም ዝኾነ ኣብቲ ተደርብዩ ዘሎ እቲኦም ኣፍልጦ ዘለዎም ጥራዮም ዝኽፈልጥዎ ዝኾኑ ዝበለፀ ኣብ ከምዚ ቢትኮይን ዘለኩም ሓቂ ሓይሽ እቲ ሴፍቲ ብዛዕባኡ ኸማን ብዙሕ ካልእ ክብል ምኽኣልኩ እዚ ግን ኣድላይ ኮይኑ ይስምዓንን ናይ ሰረቕቲ ገለ ጥራይ እንዲ ከምፅእ ዘልየ ዘለኹ እቲ ሴፍቲ ግን ክትፍትሽዎ ፈትኑ እንታይ እንተገበርኩ ሓይሽ ሃርድዌር ዋሌት ንኣብነት ክትገብር ትኽእል ከምኡ ከዓ ቱ ፋክተር ኣውተንቲፊኬሽን ብእንግሊዝ ይበሃል ሶ እዚኢታት ከዓኒ ኣብ ኢንተርኔት ትረኽብዎ ኢኹም እንታይ እንተገበርኩ ይሓይሽ በርከ ከምኡ ገንዘብ ኣቐሚጥካስኒ ብዝኾነ መገዲ ብኦንላይን ድዩ ብገለ እንድሕር ተሰሪቑ ወላ ሓደ ይዓብስልካን ኣብኡ ክንዲ ዝገንዘብ መዋህል በርከቲ ስርቂ ኣብ ኮሚታት ከዓ ኣሎ ብብዝሒ ክትብሎ ትኽእል ኢኻ እዚኢታት ሕጂ ንኣብነት እዚኦም ፖሊስ የጠንቅቑ ኣለዉ ተጠንቅቑ ንኣብነት ኣበይ ትረኽብዎ እንድሕር ኢልኩምኒ QR ኮድ ቤትኹግ ክሪፕቶ ኪረንሲ ዝብል ናይ በዓል ናይ ሃምቡርግ ፖሊስ ሕጂ ኣብኡ ለጢፎም ኣለዉ ኣብቲ ኢንተርኔት ክትረኽቦ ትኽእል ኢኻ QR ኮድ ቤትኹግ እንድሕር ኢልካ ብዙሕ ካልእ ኸማን ክትረክብ ትኽእል ኢኻ መጠንቀቕታ እንታይ እንተገበርካ ከዓ ይሓይሽ ኣብኡ ከለዉ ከዓኒ ይመኽሩኻ እዮም ማለት እዩ መታን ከምዚ ከይፍፀመካ እቲአን ካልኦት ክብለን ዝደልዩ ከዓኒ እንታይ እዩ እቲ ኣገዳሲ ዝኾነ QR ኮድ ክንኣምኖ የብልናን በርከ እቲ 3,000 ጥራይ ኣይኮንካ ንሽዑ ተጥፍእ እቲ ባንክ ዲቴይልስ እቲ ናትካ ናይ ባንክ ኩሉ ስለዝሂብካዮም ዘለኻ ከዓ ብሕጂ ኸ እንታይ ክገብሩ ይኾኑ በቲ ናትካ ባንክ ኣካውንት ክንመሊሶም ካልእ ገንዘብ ዶ ይወስዱ ኢልካ መሊስካስኒ ሰረቕቲ ዓዲምካ ኣለኻ ናብቲ ናትካ ባንክ ኣካውንት ሙሉእ ሽምካ ሂብካዮም ኣለኻ ኩሉ ናይ ባንክ ሂብካዮም ኣለኻ ስለዚ እንታይ ክገብሩ ይኽእሉ ብኸምኡ ከዓኒ እቲ 3,000 ጥራይ ዘይኮነ ፊሽንግ ይበሃል እዚ ከዓ ፊሽንግ ማለት ከዓ እቲ ናትካ ውልቃዊ ዲቴይልስ ናይ ባንክ ድዩ ገለ ኣገዳሲ ዲቴይልስ ዝኾነ ሰብ ክትብሎ ዘይትደሊ እዚ ክትህቦ ዘይትደሊ ይወስድዎ ኣለዉ ማለት እዩ ፊሽንግ ማለት ከዓ ከምዚ ዓሳ ምሽ ተውፅእ ካብ ባሕሪ ከምኡ እቲ ናትካ ዲቴይልስ ካብ ኢንተርኔት የውፅዎ ኣለዉ ብከምኡ ፊሽንግ ይበሃል እሱ ሶ ከምኡ ከዓኒ ኣብ ናይ QR ኮድ እዚ ግን እዚአን ካልኦት ዝብለኩም ኣብ ኩላትና ክፍፀማ ይኽእላ እየን በርከ እሱ ኸማን ብብዝሒ ኣሎ ቅድሚ ሕጂ ካልእ ቪድዮ ኣለኹ ግን ኣብዚ ኸማን ክጠቕሰን ይደሊ ናይ QR ኮድ ስለ ዝኾነ እሱ ኸማን ንኣብነት ካብ ኢንካሶ ደብዳቤ መጻካ ዝኾነ ካብ ኢንካሶ ደብዳቤ ዝመጻካ ስቑኢልካ ኣይትእመኖ ሓንሳ ኮነ ኢሎም ሰረቕቲኦም ከምዚ ዕዳ ዝረሳዕኻዮ ዕዳ ግን ናብትና ኣለካ ይብሉኻ እስኻ ከዓነ ናይ መዓስ ዳኣኒኡ ገለ ብሕልፊ እንድሕር ብዙሕ ኮንትራት ኣለካ ክትጋገይ ትኽእል ኢኻ እዚ ኣብ ሰባት ዝፈልጦም ከማን ዝተፈፀመ እዩ ድሮ ናይ ክንዲ ዝዕዳ ኣለካ ሕጂ እንድሕር ዘይከፈልካዮ ከምዚ ክንገብር ኢና ናብ ቤት ፍርዲ ክንሰዶ ኢና ገለ ኢሎም የፈራርሑኻ ሽዑኡ ኣብኡ ከዓ ክንዲ ዝኽፈልልና ይብሉኻ ሓንሳ እቲ ናቶም ባንክ ኣካውንት ጥራይ ዝሰዱልካ ወላ ሓደ ካልእ ኣይሰዱልካን እዮም ሓንሳ ግን ከዓኒ QR ኮድ ይሰዱልካ እቲ QR ኮድ ከም ዝግበሮ እሞ ክንዲዚ ኣብዛ ኣተሓላልፍ ገለ ይብሉኻ ሽዑ ኣብኡ ኸማን እዝን ምላእ ይብሉኻ እቲ ትመልኦ ዘለኻ ሽዑኡ ንዕኦም ንኻልእ ክጥቀሙሉ እዩ እቲ ናትካ ዳታ እቲ ናትካ ውልቃዊ ያ ሽምካ ድዩ ገለ መለ ኩሉ ንኻልእ ክጥቀሙሉ ማለት እዩ እቲ ኣድሬስ ከንካበዮም ዝረኽቦ ከመይ ገይሮም ፈሊጦም ሕጂ ብዙሕ ሰብ ሓቂ እዩ ዝመስሎ እምበር ከመይ ገይሮም ዳ ኣድራሻ ናተይ ይፈልጡ ከመይ ገይሮም ናይ ቮዳፎን ኮንትራት ከም ዝነበርኒ ይፈልጡ ኢልካ ቀልጢፍካ ተኣምኖም እዚ ግን ከዓ ብኻልእ ኣገባብ እቲ ዳታ ናትካ ኣብ ካልእ ሰሪቆም ኣለዉ በዚአን ዳታ ዝረኸብናየን ብዛዕባ ዝሰብስኒ ካልእ ስርቂ ክንፍፅም ኢና ኢሎም ይገዝእዎ ማለት እዩ ኣብ ኣሎ ከምዚ ዳታ ዝሽየጥ ብኸምኡ ኢና ከዓ ክንጥንቀቕ ዘለና ኩሉ እቲ ናትና ዲቴይልስ ኣብ ኩሉ ክንህብ የብልናን
ወይ ኢሜይል እንድሕር መጽና ከማን ዝኾነ ንመልኦ ገለ ክንጥንቀቕ ኣለና ኣብ ምንታይ ዌብሳይት ኢና ንገብሮ ዘለና ሶቪዞ ቀሊል ኣይኮነን ኣብ ጥዑይ ዌብሳይት እንድሕር ጌርካዮ ከማን ከምቲ ቅድሚ ሕጂ ዝበልኩ ኣብ ናይ ፌስቡክ ሕጂ ፍሉጥ እዩ ሰርቲፋይድ እዩ ግን እሳቶም ከማን ተሰሪቆም ስለዚ ኣብ ናይ ጥዑይ ድካላት ዝገበርካዮ ዳታ ናትካ ከማን ካብ ካልእ ሳልሳይ ኣካል ክስረቕ ይኽእል እዩ ማለት እዩ ወይ ኣብ ገለ ዌብሳይት ኣቑሑት ገዚእኻ በዓል ኣማዞን ድዩ ወይ ካልእ ዌብሳይት ሾፒንግ ጌርካ ካብቲ ሾፕ ሽዑኡ ክሰርቅዎ ይኽእሉ እዮም ስለዚ ስኒ ዝተፈላለዩ ኣገባብ ኣሎ እሱ ኣብኡ ከዓነ ከመይ ገይሮም እቲ ኣብ ዌብሳይት ድዮም ሄክ ክገብርዋ ወይ ድማ ገሊኦም ከዓነ ይሸጡሎም እዮም ብጸሊም ማለት እዩ ብዙሕ መገዲ ኣሎ ብሓፂሩ እቲ ዳታ ናትናስና ኣብ ኩሉ ስለ ዘሎ ኩሉ ክትሓብኦ ከዓ ከቢድ እዩ ማለት እዩ ብሓፂሩ ስለዚ ኣብ ዝኾነ ሰብ ክፍጸም ይኽእል እዩ ማለት እዩ ሶ ከምኡ ከዓነ ናይ ፊናንስ ኣምድ እዚ ፊናንስ ኣምድ ከዓ እዚኦም መንግስቲ ናይ ቀረጽ ዝሓትኻ ማለት እንድዩ ክንዲዚ ቀረጽ ዕዳ ኣለካ ቀልጢፍካ እዝን ክፈሎ እንድሕር ዘይከፈልካዮ ከምዝን ሕጂቲ ወረቐት ዝጥቀሙሉ ከዓ ልክዕ ናይቲ ኣኸተማ ልክዕ ናይቲ ፊናንስ ኣምድ ናይቲኦም መንግስቲ እዩ ዝመስል እቲ ወረቐት ድዩ ኩሉ ክተለልዮስ ኣይትኽእልኒ ኢኻ ናይ ብሓቂ ናቶም እዩ ዝመስለካ ቴሌፎን ቁፅሪ ድዩ ወይ ኢሜይል ኣብኡ ዝፅሕፍዎ ከማን ልክዑ ሕጂ መብዛሕትኡ ሰብ ሽዑኡ እንድሕር እዚአን ዘይከፈልካን ክንዲዚ መቕፃዕቲ ክመፃካ እዩ ወይ ቤት ፍርዲ ገለ ይብሉኻ የፈራርሑኻ እስኻ ከዓ እዚአን 200 ክኸፍለን ሕሸኒ ኣብ ክንዲ ተኽስብል ኢልካ እቲ ገንዘብ ከማን ሙጡን እዮም ዝገብርዎ ፈሊጦም መታን ቀልጢፍካ ክትከፍሎ ብሓፂሩ ኣብኡ ከማን እቲ ኩያ ኮድ ይሓድጉልካ እቲ ኩያ ኮድ ከዓነ እንድሕር ገንዘብ ዘይከፈልካዮም ከማን ኣብኡ በቲ ኩያ ኮድ ምስ ከፈትካያ ሽምካን ገለን ወይ እቲ ዝሓትቱኻ ምስ መላእኻዮ ናትካ ዳታ መታን ክህቡ ማለት እዩ እሱ ከዓ ንኻልእ ክጥቀምሉ ማለት እዩ መሊሶም ከምኡ ከዓነ ኣብዚ ናይ ዝበልክዎ ሰርቲፊኬት እዚኣ ሳለሰይ 4 ነጥቢ መወዳእታ እያ ናይ ላንጉዌጅ እዚ ናይ ቋንቋ ጀርመን ሰርቲፊኬሽን የድልየካ እዩ መታን እቲ ንኣብነት ወረቐት ናቶም ዜግነት ናቶም ክትረክብ ከምቲ እትኻልእ ቪድዮ ዝበልክዎ ንበይና ቪድዮ ላትኩም ናቱ ከባቢ ንኣብነት ሎማ ዓመት ጥራይ ኣብ ዝቐረባ ግዜ 300,000 ደቂ ሱርያ ወረቐት ናይ ጀርመን ሒዞም እዚ ከዓ ተራእዩ ይፈልጥኒ ክንዲዚ ቁፅሪ ካብ ሓደ ዓድስኒ ክንዲዚ ዜግነት ክረኽቡ ሕጂ ኩላቶም ከኒ ናይ ብሓቂ እቲ ቋንቋ ስለ ዝኸኣልዎ ኩሉ ቅኑዕ ስለ ዝነበረ ድዮም ረኺቦሞ እዚ ኣብ ሕቶ እዩ ዘሎ ኣብ ሕቶ ምልክት እዩ ዘሎ እቲኦም ጀርመን ሕጂ እዮም ረኺቦሞ እቲኦም መንግስቲ ከመይ እንድሕር ኢልኩም እቲ ሰርቲፊኬት ነቲ ቋንቋ ቢ1 ወዲእኻ ቢ1 እዩ ዝበሃል እሱ ቢ1 ወዲእኻ ዲኻ ናይቲ ቋንቋ ሰርቲፊኬት ኣይወዳእኻን ዲኻ ወረቐት ከተምጻሎም ኣለካ እቲ ኣብ ወረቐት ከዓ ብዙሕ ግዜ ወይ ኣብ ገሊኡ ቦታ ኣብ ገሊኦም ሰባት ክብላለኒ ብዙሕ ግዜ ዲ ውሕድ ክፈልጦ ይክእልኒ ሶሪ ሕጂ ግን ብብዝሒ ረኺቦሞ ብጠቕላላ ማለት እዩ ናብ ደቂ ሱርያ ጥራይ ዘይኮነስ ኣብ ካልኦት ዓሌት ከማን ድሓር ተረዲእዎም ግን ነቲኦም መንግስቲ እቲ ሰርቲፊኬት ብምንታይ ካ ትፍትሻ ሓቂ ድያ ኣይ ሓቅን እቲ ኣኩያ ኮድ እንድሕር ጠዊቕካ ፂፅ ትብል ሽዑኡ ቁፅሪ ትመጻካ ናይቲ ሰርቲፊኬት ብኸምኡ ከዓ እቲ መንግስቲ ይፍትሾ ነይሩ እሳ መሽ ይሪእዋ ፂፅ የብልዋ ብሞባይል ንኣብነት ሽዑ ሓንቲ ቁፅሪ ተሪኦም እቲ ቁፅሪ ምስ ረአየቶም ከዓ እቲ ዌብሳይት ከዓ ናይ ፍሉጥ ትምህርቲ ውሱናት ትምህርቲ እንዲኦም ከምኡ ዝህቡኻ ናይ ከምኡ ሰርቲፊኬት ትምህርቲ ዝህቡኻ ኣለዉ እቲ ሽም ናይቲ ትምህርቲ ከዓ ብላዕሊ ፅሑፍ ነይሩ እቲ ቁፅሪ ከዓኒ ከምኡ ሕጂ ከምኡ ምስ ገበርዎ እቲኦም ሰራሕተኛታት ናይ ብሓቂ ጥራይ ዝመስሎም ነይሩ ማለት ስኒ ሰረቕቲ ከምኡ ከም ዝገብሩ ዘለዉ ኣይተረድኦምን ብ2000 ድዮም ብ1500 ድዮም 2500 ከምኡ ሰርቲፊኬት ናብ ውልቂ ሰብ ከም ዝሸጡ ዘለዉ ኣይበፅሕዎን ነይሮም ሶ ስለዚ ሕጂ ግን ብብዝሒ እቲኦም ሰባት ከምኡ ምስ ሓተቱ ቀዳማይ ነገር ከምዚ ቁፅሪ ተራእዩ ይፈልኒ ዜግነት ዝወስዱ ኣብ ሓፂር ግዜ ካልኣይ ነገር ከዓኒ ብዙሓት ካብቲኦም ዝሓቱ ከዓኒ ሰርቲፋይት ኢና ንሕና ሰርቲፊኬት ናይ ቢ1 ኣለና ዝብሉ ከዓ ጭራሽ
ቋንቋ ዘይክእሉ ብዙሕ ግዜ ኣጓኒፍዎም ወይ ዘይርድኡኻ ዝሓትትካዮም ብጌጋ ዝምልሱልካ እቲ ቋንቋ ስለ ዘይርድኦም ብኣይንስ እንተዝገብሩ ናይ ብሓቅስ ክርድኦም ዝግብኦም ድማ ከዓ እቲ ቁፅሪ ብብዝሒ ምዃኑ ገሪምዎም ማለት እዩ ብሓፂሩ ኣብ ሓፂር ግዜ ከዓ እቲ ኢሎም ናብዚ ዓዲ ኣብ ውሽጢ ዓመትን ገለን ብኣይንስ ወዲእና ዶ ወይ ኣቐዲሞም ከማን ድሮ ናይ ጀርመን ወረቐት ይሕዙ ነይሮም ማለት እዩ እዚ ከዓ እቲ ግዜ ብዚ ዓዲ ምቕማጦም ስኒ እቲ ኩሉ ምውድኦም ይገርሞም ነይሩ ብሓፂሩ ብኸምኡ ከዓ ተረዲእዎም እቲ ኣብ ዌብሳይት እቲ ኣብ ኩያ ኮድ ፂፅ ምስ ኣበልካያ እቲ ኣብ ዌብሳይት ናይቲኦም ናይ ብሓቂ ትምህርቲ እያ ትመስል እምበር እሳቶም ኣይኮኑን ነይሮም እቲ ኣብ ዌብሳይት እዮም ከምኡ ገይሮም ሰረቕቲ ሰሪሖማ እቲ ቁፅሪ ከማን እኳ እቲ ቁፅሪ ከዓ ስቑኢሉ ፌክ ቁፅሪ እዩ ሳክት ቁፅሪ እዩ እሳቶም ግን ናይ ብሓቂ ይመስሎም ነይሩ ማለት እዩ ክሳብ ሕጂ ግን ኩሉ በፂሖም ሞኦም and ይፍትሽዎ ኣለዉ ማለት እዩ ኩሉ ድዮም ዝፍትሽዎ ወይ ውሱን ድዮም ዝፍትሽዎ ክትፈልጦ ይትኽእልኒ ኢኻ ግን ካብ ከምዚ ከዓ ምጥንቃቕ የድልየና እዩ እቲ ሰብ ነቲ ሰርቲፊኬት ዝሰርቁ ዝገዝኦ ዝነበረ ከዓ ካብቲኦም ሰረቕቲ ንዕኦም ከማን ከምኡ ገይሮም እዮም ዝእምንዎ እዚ ሰርቲፊኬት ናይ ብሓቂ እዩ ረኣያ እሞኒ እዚ ኣብ ሞባይል ናትካ ፈትሻ ሞ ፂፅ ክትብል እያ ናትካ ቁፅሪ ናይ ሰርቲፊኬት ኣብ ዘለካ ወላ ሓደ ክርድኦም ኣይክእልኒ ንመንግስቲ ኢሎም ከዓ ይሸጥሎም ነይሮም ማለት እዩ እቲ ሰብ ዝገዝኦ ከዓኒ ብኸምኡ ተረጋጊኡ እዚ ደኣነ ሞ ናይ ብሓቂ ሰርቲፊኬት እንድዩ እቲ ቋንቋ ከዓ ቀሲለ ከርክበሉ እየ ጥራይ ወረቐት ናይ ዜግነት ይሃቡኒ ኢሎም ይቐስኑ ነይሮም ማለት እዮም እዚኦም ደቂ ሱርያ ወይ እዚኦም ኣፍጋኒስታን ገለ ከዓኒ እቲ ተኽእሎ ኣብዛ ዓዲ ክተርፉ ብኖርማል መገዲ ማለት እዩ እንድሕር ዜግነት ዘይብሎም ከም ሓደ ዕቑባ ዝደለየ ከዓ ክተርፉ ከቢድ ስለ ዝኾነ ቅድሚ ኩሉ ከዓ እሳቶም እዮም ተቃላጢፎም ከምኡ ገይሮም ማለት እስኒ ሕጂ እንድሕር ናይ ወረቐት ዜግነት ዘይሓስኩስ ዜግነት ጀርመን እንድሕር ዘይሓስኩስ ከይጥርዙን ኢሎም ስለ ዝፈርሑ በቃ ዝኾነ መገዲ መፍትሒ ክረክብ ኣለኒ ኢሎም እዚ ገይሮም ማለት እዩ ግን እቲ ቁፅሪ ናብ ላዕሊ ምስ ከደ ከምዚ ዝብለኩም ከዓ ኩሉ እቲ ብዙሕ ነገር ስለ ዘስተባህሉ እቲ ቋንቋ ጭራሽ እንድሕር ዘይክእልዎ ኮይኖም ከመይ ጌርካ ኢኻ ክትኣምኖ ኾነ እቲ ሰርቲፊኬት ድላዩ ይብል ስለዚ እዚአን ናይ ኩያ ኮድ ኩሉ ግዜ ክንጥንቀቕ ኣለና ብሓፂሩ and ኣብ ዝኾነ ከዓኒ ናይ ኢንተርኔት ሊንክ ድዩ ገለ ድዩ ቅድሚ ሕጂ ክንደይ ቪድዮ ካልእ ሰሪሕ ኣለኹ ናይ ሃኪንግ ወይ እንታይ ክትጥንቀቕ ከም ዘለካ ካብ ሞባይል ዘለና ብኢድና ከዓ ኩላትና ክንግደሰሉ ኣለና ዛ ኣርእስትታት በርከ ውዒሉ ሓዲሩ ናባና ክመፅእ ይኽእል እዩ ዝኾነ ካብዚ ዝብለኩም ዘለኹ and ብኸምኡ ከዓ ሼር ክትብሉ ለይ ብታሕትና ይሓተኩም ኣብዚ ዘለና ዓዲ ክፍፀም ይኽእል እዩ ኣብ እንታይ ዝበሃል ኣብ ጀርመን ጥራይ ኣይኮነን እዚ ከዓኒ እዚ ዝብለኩም ዘለኹ እቲ ኣገባብ ሓደ እዩ ኣብ ኩሉ ስለዚ ኣይ ሆፕ ተስፋ ይገብር ክጠቕመኩም ብርክ በዚ ኩያ ኮድ ብዙሕ ሽግራት ኣሎ ከምኡ ከማን ትዝክርዎ እንድሕር ኮንኩም ሓምሸይቲ ከማን ሕጂ ይዝክር ኣለኹ ናይ ኮሮና ገንዘብ ክህቡ ከሎ ከባቢ 5,000 ንዝኾነ ሰብ ትካል ዘለዎ ዓብ ድዩ ንእሽተይ ድዩ መታን ኣብቲ ግዜ ስራሕ ክትሰርሕ ኣይትኽእልኒ ኢኻ ዝበልዎ ግዜ ገንዘብ ክህልወካ ወይ ገዛ ክራይ ናይቲ ትካልካ ትኸፍል ድዩ ወይ whatever 5,000 ከም ሓገዝ ሂቦምና 5,000 ክህቡና ከለዉ በቲ ኩያ ኮድ ሰረቕቲ ከማን እቲአን 5,000 ካብ መንግስቲ ክንደይ ተቐቢሎምን ስለምንታይ ነቲ ሰብ ኣብ ኢንተርኔት ሬክላም ገይሮም ብጌጋ ዌብሳይት እቲ ዌብሳይት ሓደ ይመስል ነይሩ ወይ ደብዳቤ ሰዲዶምሎም ኣብኡ ከማን ብዙሕ ስርቂ ነይሩ ማለት እዩ እቲ ገንዘብ ግን ናይ መንግስቲ ናብ ወፃኢ ድዩ ናብ ገለ ጠፊኡ ማለት እዩ ብሓፂሩ ክትብሎ ትኽእል ኢኻ ከምዚ ንሕና ክንገብሮ ኢና ኩሉ ናባና ስደዶ ገለ ኢሎም ነቲ ሰብ ኣዳናጊሮሞ ነቲ መንግስቲ ከዓ ኣዳናጊሮሞ ከምኡ ገይሮም እቲ ገንዘብ ናብኦም ከም ዝበፅሕ ገይሮሞ ማለት እዩ ብሓፂሩ እዚ ምጥንቃቕ የድልየና ማለት እዩ ቴንክ ዩ ስሰናይት ምንልኩም ሼር በልዎ ባይ